ሕቡራት መንግስታት ኣሜሪካ ዶናልድ ትራምፕ ናብ ስልጣን ካብ ዝመጽእ ኣትሒዙ ኣብ ልዕሊ ኣብ ሶማል ዝርከቡ ግብረ ሽበራውያን ዕጡቓት እትገብሮ ዘላ መጥቃዕትታት ዛይዱ ምህላዉ ተገሊጹ። እቲ መጥቃዕትታት ካብቲ ኣብ ግዜ ባይደን ዝነበረ መጥቃዕትታት ብ10 ዕጽፊ ልዕሊኡን ዛይዱ ምህላዉ ዝተገለጸ ኮይኑ፣ እቶም ዕላማ ዝኾኑ ዘለዉ ግብረ ሽበራውያን ዕጡቓት ጉጅለታት ድማ ኣልሸባብ ከምኡ ድማ ናይ ሶማል ዳዓሽ ዝርከብዎም ምዃኑ እውን ተሓቢሩ ኣሎ። ነዚ ኣብ ሶማል ኣብ ልዕሊ ግብረ ሽበራውያን ዝግበር ዘሎ ናይ ኣሜሪካ መጥቃዕትታት ኣመልኪቱ ድማ ናይ ሕቡራት መንግስታት ኣሜሪካ ናይ ኣፍሪቃ እዚ ሂብዎ ኣብ ዘሎ መግለጺ፣ ኣብ ግዜ ምምሕዳር ባይደን ንኣብነት ኣብ 2024 ኣብ ልዕሊ ኣብ ሶማል ዝርከቡ ግብረ ሽበራውያን ዕጡቓት 10 መጥቃዕትታት ጥራይ ከም ዝተፈጸመ፣ ሎሚ ዓመት ግን ዶናልድ ትራምፕ ናብ ስልጣን ካብ ዝመጽእ ንደሓር 100 መጥቃዕትታት ከም ዝተፈጸመ እዩ ገሊጹ። ኣብ ኣፍሪቃ ዝርከብ ናይ ኣሜሪካ እዚ ከም ዝፍለጥ ዝሓለፈ ሓሙስ ኣብ ሶማል መጥቃዕቲ ዝፈጸመ ኮይኑ፣ ኣብቲ ብነፈርቲ ዝተሓገዘ ዝገበሮ መጥቃዕቲ ከኣ ኣባላት ሰራዊት ኣሜሪካ ኣብ ፑንትላንድ ዝበሃል ዞባ ናይ ሶማልያ ምስ ናይ ሶማል ዳዓሽ ፊት ንፊት ገጢሞም 4 ሰዓታት ከም ዝተዋግኡ እዩ ተገሊጹ። ብወገን ወተሃደራት ኣሜሪካ ዝወረደ ጉድኣት ከም ዘየለ ዝተገልጸ ኮይኑ፣ ብወገን እቶም ናይ ሶማልያ ዳዓሽ ግን መራሒ ናይቶም ግብረ ሽበራውያን ጉጅለ ዝርከቦ ክቕተሉ እንከለዉ፣ ካልኦት ድማ ከም ዝተታሕዙ እዩ ተገሊጹ። ከም ዝፍለጥ ኣብዚ እዋን ኣብ ሶማልያ ዝተፈላለዩ ጅሃዳውያን ሓይልታት ዘለዉ ኮይኖም፣ እቶም ቀንዲ ግን ዳዓሽ ናይ ሶማልያ ከምኡ ድማ ምስ ኣልቃዒዳ ርክብ ዘለዎ ግብረ ሽበራዊ ጉጅለ ኣልሸባብን እዮም። ኣብ ኢትዮጵያ ኣብ ደቡብ እታ ሃገር ኣጋጢሙ ዘሎ ምልባዕ ቫይረስ ማርቡርግ ንምምካት ኣብ ዝግበር ዘሎ ጻዕርታት፣ ሰበ ስልጣን ዞባ ኣርሲ ኣብቲ ከባቢ ናይ ሓደ ሰሙን ዕጽዋ ኣዊጆም ምህላዎም ተገሊጹ። በቲ ተኣዊጁ ዘሎ ዕጽዋ ከኣ ካብቲ ምልባዕ ተራእዩሉ ዘሎ ዞባ ዝወጽእ ይኹን ዝኣቱ ሰብ ከም ዘየለ ተገሊጹ ዘሎ ኮይኑ፣ ነቲ ሕማም ንምክትታል ድማ ልዑል ጻዕርታት ይግበር ምህላዉ ተገሊጹ። እቲ ዕጽዋ ከኣ ናብ ዞባ ኣርሲ ካብ ካልእ ክፋላት ኢትዮጵያ ዝግበር ምእታው ከምኡ ድማ ካብ ኣርሲ ናብ ካልእ ክፋላት ኢትዮጵያ ዝግበር ምውጻእ ንምክልኻል ከም ዝኾነን፣ በዚ ድማ እቲ ሕማም ካብቲ ከባቢ ናብ ካልእ ከባቢታት ኢትዮጵያ ከይተላብዐ ንምክልኻሉን ንምጥፍኡን ካብ ዝብል መደብ ምዃኑ እውን ተገሊጹ። ኣብቲ ዞባ ምልባዕ ናይቲ ቫይረስ ኣመና ሓይሉ ፍሉይ ኣሃዱ ናይ ህጹጽ እዋን ክምስረት ገይሩ ከም ዘሎ እውን ተገሊጹ ኣሎ። ዓለም ለኻዊ ኔትወርክ ቫይረስ ዝበሃል ሓደ ኣብ ዝተፈላለያ ሃገራት ንዘጋጥም ምልባዕ ቫይረሳት ንዝከላኸልን ሓበሬታ ዝዝርግሕን ካብ 40 ሃገራት ብዝተዋጽኡ ክኢላታት ዝቖመ ማሕበር ኣውጺእዎ ኣብ ዘሎ መግለጺ ድማ፣ እቲ ኣብ ዞባ ኣርሲ ናይ ኢትዮጵያ ተራእዩ ዘሎ ምልባዕ ቫይረስ ማርቡርግ ምክትታል ክግበረሉን ልዑል ኣቓልቦ ከም ዘድልን ክገልጽ እንከሎ፣ እቲ ከባቢ ካብ ዶባት ደቡብ ሱዳንን ኬንያን ኣብ ቀረባ ርሕቀት ብምዃኑ ድማ፣ ኣብቲ ከባቢ እዚ ዓይነት ቫይረስ ምልብዑ ናብ ካልእ ከይሰጋገር ኣስጋኢ ምዃኑ እዩ ገሊጹ። ኢትዮጵያ ብዛዕባ እዚ ኣጋጢሙ ዘሎ ምልባዕ ምስ ናይ ኣፍሪቃ ከምኡ ድማ ናይ ዓለም ለኸ ናይ ጥዕና ትካላት ሓቢራ ትሰርሕ ከም ዘላ እያ ትገልጽ። ማዕከናት ዜና ሱዳን፣ ፕሬዚደንት ኢሳያስ ሎሚ ናብታ ልኡላዊ ቤት ምኽሪ ሱዳን ድሕሪ ኲናት ሱዳን ምጅማሩ ግዝያዊት ርእሰ ከተምኡ ገይርዋ ዘሎ ከተማ ፖርት ሱዳን ከም ዝበጽሐን፣ ብፕሬዚደንት ልኡላዊ ቤት ምኽሪ ሱዳንን ላዕለዋይ ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ናይ ምቕባል ስነ ስርዓት ከም ዝተገብረሉን ተገሊጹ። ብመሰረት እቲ ብወገን ሱዳን ወጺኡ ዘሎ ዜናታት፣ ኣልቡርሃንን ኢሳያስን ኣብ ህሉው ኩነታት ኣመልኪቶም ዝርርብ ከም ዘካየዱ ተገሊጹ ዘሎ ኮይኑ፣ ሓቢሮም ድማ ኣብ ጎደናታት እታ ግዝያዊት ርእሰ ከተማ ኮይና ዘላ ፖርት ሱዳን ዑደት እንዳካየዱ ዘርኢ ቪድዮታት እውን ተዘርጊሑ ኣሎ። ከም ዝፍለጥ፣ እዚ ኲናት ካብ ዝጅመር ኣትሒዙ፣ ኤርትራ ኣብ ጎኒ እቲ ኣንጻር ሓይልታት ቅልጡፍ ደገፍ ዝቃለስ ዘሎ ሰራዊት ሱዳን ከም ዝኾነት ዝገለጸት ኮይና፣ ንሰራዊት ሱዳን ድማ ኢሳያስ ንሱዳን ናብ በሪ ኣማን ከምጽኣ ዝኽእል እንኮ ሓይሊ እዩ ብምባል፣ ግዳማዊ ምትእትታው ፈጺሙ ንኸይህሉ እዩ ጻውዒት ኣቕሪቡ ዝነበረ። ብጀካ እዚ እውን ከም ዝፍለጥ፣ ኣብ ኤርትራ ሓያሎ ናይ ምብራቕ ሱዳን ዝኾኑ ዕጡቓት ጉጅለታት ዝስልጥኑ ዘለዉ ኮይኖም፣ መራሒ ሓይልታት ቅልጡፍ ደገፍ ሕሜቲ ድማ ብተደጋጋሚ ንኤርትራ ንሰራዊት ሱዳን ትድግፍ ኣላ ብምባል ክኸስስ እውን ተሰሚዑ ነይሩ እዩ። ሕጂ ኸኣ እዚ ናይ ሱዳን ኲናት ካብ ዝጅመር ኣትሒዙ ናብ ሳልሳይ ዓመቱ ገጹ ይኸይድ ኣብ ዘለወሉ ግዜ፣ ናብ ሱዳን ዕላዊ ምብጻሕ ዝገብር ዘሎ። ክፍሊ ኢሚግሬሽን ሃገረ ኖርወይ ሕቶ ዕቑብኦም ተቐቢሉ ዜግነት ንዝሃቦም ኤርትራዊ መበቆል ዘለዎም ናብቲ ሃገር ብስደት ዝኣተዉ ዜጋታት ኣንጻር እቲ ዘቕረብዎ ሕቶ ዕቑባ ንመንግስቲ ኤርትራ ዘለዎም ደገፍ ንልዕሊ 2 ዓመታት ክምርምር ድሕሪ ምጽናሕ ናይ ኖርወይ ዜግነት ክሕድጎም ይሸባሸብ ከም ዘሎ ተገሊጹ። እታ ሓሙሽተ ዝኣባላታ መርማሪት ጉጅለ ንዝሓለፉ 2 ዓመታት ጉዳይ ናይ 135 ዜግነት ኖርወይ ዝተዋህቦም ኤርትራውያን ክትምርምር ከም ዝጸንሐት እዩ ተገሊጹ ዘሎ። እታ ነዚ ምርመራ ክተካይድ ዝጸንሐት ሓሙሽተ ዝኣባላታ መርማሪት ጉጅለ ነቶም ምርመራ ክተካይደሎም ዝጸንሐት 135 ኤርትራዊ መበቆል ዘለዎም ዜጋታት ኖርወይ ኣብ ማሕበራዊ መራኸቢታት ዝጽሕፍዎን ዝብልዎን ከምኡ ድማ ካልኦት ብዛዕባኦም ዝብልዎ እያ ክትምርምር ጸኒሓ። ካብዚ ብምብጋስ ድማ ገለ ካብቶም 135 ኤርትራውያን እቲ ኣቐዲሙ ዝተዋህቦም ዜግነት ክሕደጉ ከም ዝኽእሉ ይግለጽ ኣሎ። ኩሎም እዞም 135 ሕቶ ዕቑብኦም ተቐባልነት ረኺቡ ዜግነት ኖርወይ ዝተዋህቡ ኮይኖም ብውሕዱ ንዝሓለፈ 7 ዓመታት ኣብ ኖርወይ ክነብሩ ዝጸንሑ ምዃኖም እውን እቲ ጸብጻብ ይገልጽ። ክሳብ ሕጂ ናይ 20 ሰባት መንበሪ ፍቓዶም ከም ዝተሓድጉን ጉዳይ ተወሰኽቲ 30 ሰባት ከኣ ይምርመር ከም ዘሎን እቲ ዝተረኽበ ሓበሬታ የረድእ። ክንደይ ዝኾኑ ሰባት እዮም ዜግነቶም ክሕደጉ ዝኽእሉ ግን ብንጹር ኣይተገልጸን። ብመሰረት ሕጊ ሃገረ ኖርወይ ሕቶ ዕቑባ ንዘቕረበ ሰብ ሕቶኡ ተቐባልነት ረኺቡ ዜግነት ዝተዋህቦ እቲ ንኽቕበልዎ ምኽንያት ዝኾነ ጌጋ ምንባሩ እንተተረጋጊጹ መንበሪ ፍቓዱን ዜግነቱን ክሕደግ ይኽእል እዩ። መንግስቲ ሃገረ ኖርወይ መንበሪ ፍቓድ ኤርትራውያን ክሕድግ እዚ ናይ መጀመርታ እዋን ኮይኑ እቲ ምኽንያት ከኣ እቶም ሕጂ መንበሪ ፍቓድ ዝተሓድጉ ኤርትራውያን ናብ ኖርወይ ክኣትዉ እንከለዉ ካብ መንግስቲ ኤርትራ በደላት ከም ዝወረዶም ገይሮም ሓቢሮም ድሒሮም ግን ነቲ መንግስቲ ዘለዎም ደገፍ ከርእዩ ስለ ዝጀመሩ እዩ። ካብዚ ተበጊሱ ከኣ ክፍሊ ኢሚግሬሽን ሃገረ ኖርወይ እቲ እዞም ኤርትራውያን ሕቶ ዕቑብኦም ተቐባልነት ንኽረክብ ዘቕረብዎ ምኽንያት ቅኑዕ ሓበሬታ ኣይኮነን ኢሉ ከም ዝኣምን እዩ ተገሊጹ ዘሎ። በጀካዚ መንግስቲ ኖርወይ ነዚ ነገር ዓቲቡ ክምርምሮ ዝተደረኸ ቅድሚ 2 ዓመት ኣብ በርገን ዝበሃል ናይ ኖርወይ ከተማ ኣብ መንጎ ደገፍትን ተቃወምትን ዕግርግርን ባእስን ብምፍጣር እዩ። ኣብቲ ወፂኡ ዘሎ ጸብጻብ ሓደ ካብቶም ናይ ኖርወይ ዜግነቶም ዝተሓደጉ ኣብ 2013 ኣብ ኖርወይ ሕቶ ዕቑባ ዘቕረበ ዜግነት ተዋሂብዎ ኣብ ኖርወይ ኣቦ ወንበር መንእሰያት ህዝባዊ ግንባርን ንዴሞክራሲ ፍትሕን ኮይኑ ክሰርሕ ዝጸንሐ ኤርትራዊ ምዃኑ እውን ተገሊጹ ኣሎ። እቶም ዜግነት ኖርወይ ዝተዋህቦም ክንሶም ንመንግስቲ ኤርትራ ክድግፉ ከም ዝጸንሑ ዝተገለጹ ሰባት ኣመልኪቱ ዝተገብረ ምርመራ ደው ኢሉ እኳ እንተጸንሐ ኣብ 2024 ዳግማይ ከም ዝተጀመረ እዩ ዝሕበር። እቶም ናይ ኖርወይ ዜግነቶም ዝተሓድጉ ኤርትራውያን ካብታ ሃገር ክወፁ ካብ መንግስቲ ኖርወይ ሓበሬታ ተዋሂብዎም ከም ዘሎ እውን ክፍለጥ ተኻኢሉ ኣሎ። ናይቶም ይግባይ ዝሓተቱ ከኣ ጉዳዮም ድሕሪ 1 ዓመት ክረአ ምዃኑ ክፍሊ ኢሚግሬሽን ኖርወይ ኣፍሊጡ እዩ ዝርከብ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።